ዓፋ ዓፍ ዝበሉ። ቁምጣ ስረን ዕጥቅኻን ምስ ጋምባለይ፣ ማዕረ በዙራይ ወለል መለይ። ናፊቐካ እንዳሃለይ ከም መሰታ፣ ብሂገ ኸነዕልል ሕሉፍ ዛንታ። ክንበጽሖ እባ ብሓንሳብ ጽኑዕ ዕርዲ፣ ናፊቑሉ ደሃይና መጻወቲ። ህይወትካ ወይ ናይ ጥበብ ሞያኻ ንኸተዕቢ ዝሓገዙኻ ወይ ዓቢ ኣበርክቶ ዝገበሩ ኣብ ህይወትካ? መሰረታዊ ከምዚ ዝበልኩኺ ኣቦይ ወቃዕ ክራር ስለ ዝነበረ ገለ ረቂቕ ተሰኣጉራዊ ጀነቲክ ዶ ክህሉ ክእል እብል በቲ ሓደ። እቲ ሓደ ኸኣ ንእሽተይ ከለኹ ማራ ህፃን ኣፀቢቐ ቁሩብ ሰምዖ ስለ ዝነበርኩ ዶ ኾን ይኸውን። ዝያዳ ግን ናይ በዓል ገብረኣብ፣ ናይ በዓል ትኩእ ሰምዕ ስለ ዝነበርኩ ስነ ጥበብ እቲ ናይ ክራር ሪትም ኣብ ህርመት ምትግርፊት ማለት እዩ ኣብ እዝነይ ኣትዩ ማለት እዩ፣ ኣብ ርእሰይ በፂሑ እዩ። ልዕሊ ኩሉ ኣብ ቋንቋ ናይ ግጥሚ፣ ሕጂ ቋንቋ ግጥሚ ንኣብነት ኣብታ ናይ ተመስገን ያረት ዝያዳ ኣብዚ ርኢና ተኣሽሙ ክንገብራ ኢና። ቋንቋ ዋላ ሓንቲ እቲ ናይ ዘዕበየኒ ቋንቋ ኣይረሳዕክዎን። ሕጂ ምን ዝያዳ ተኣሽሙ ጌርካ ኢልካ ከዓኒ ዓባይ ናይ ብሓቂ ናይ ቋንቋ ተዛረቢት እያ። እታ ሃይማኖት ዝወልደ ትበሃል ብጣዕሚ ናይ ቋንቋ ተዛረቢት እያ። ምልከት ኣለዋ እቲ ቋንቋ። እሳ ሕጂ ካብቶም ዓብዪ ድፊኢት ዝገበረትለይ ሓንቲ እያ። ንኺድ ግን ገድሊ ምስ ወፃና ግን ብዙሓት እኳ ብዙሓት ዝፀሉ ሰባት እንተነበሩ ልዕሊ ዝኾነ ግን ኣለም መስቀል ነስረዲን ሓውሲ ኢልና ንፅውዖ ማለት እዩ ብሳጉኡ ኣዝዩ ናይ ጥበብ ሰብ እዩ። ሕጂ ልዕሊ ኩሉ ኣብ እንታይ ስሕበኒ ነይሩ መሲልካ? የውፅእ ምሽ ደርፊ ገለ ግዝያዊ መፅእ ንኣብነት ኩናት ምሽ መፅእ መዓት ትቐዝፍ ምሽ መዓት ሰብ ስውኡኻ ውግኡኻ ገለመለ ምሽ ሕልምልም ትብል። ሕጂ ሽዑ ደርፍታት እዩ ዝመፃካ በቃ እናሰራሕካ ገለ ደርፍታት እዩ ዝመፃካ። እቲ ትደርፎ ዘለኻ ሕጂ በዓል ክስቱብ ከምዚ ምስ ከፈልና ከይተረፈ ኢልካ ኢኻ ተምፅኦ። እዚ ደኣ ደይ ግዝያዊ እዩ። እዚ ትደርፎ ዘለኻ እዚ ግዝያዊ እዩ። ንዓ ንነዊሕ ዝእምት ንፅባሕ ተኣሽሙ ዝኸውን ኢሉ እምህረካ። ሕጂ እስኻ ነታ ናይ ግዝያዊ ምኽንያቱ ቀፃሊ ክትከፍል ኢኻ ከምኡ። ስለዚ ንኣብነት ናይ ሓንቲ ስንጭሮ ዝኾነ ሰብ ዘይፈልጣ ዒላ እድሪስ ዝወዓለቶ ኣሎ ተይለሲ ዒላ እድሪስ እንታይ እዩ? ትፈልጥዮ እስኺ ኣይትፈልጥዮን ኢኺ። ፈልጦ እቲ ሓደ ኣብቲ ግንባር ውሽጢ፣ ኣብቲ ግንባር ውሽጢ ሕጂ ንኣብነት እዚ ውሱን በታ ቦታ ከባቢ እቲኣ ዘሎ እምበሪ እቲ ካልእ ሰብ ኣይፈልጦን እዩ። ኮዳይ እንድሕር ኢልክ ሕጂ ኮዳይ ትበሃል ቦታ ኣላ ኣብቲ ግንባር ሓልሓል ጫፍ ናይቲ ግንባር እያ ንሸነኽ ደብረ ሳላ። ደብረ ሳላ ተልካ ፍሉጥ እዩ። ኮዳይ ተልካ ግን ነቲ ብታ ኮይና ተሳተፍ እንተ ታሽሙ ዝኾነ እምበር ነቲ ካልእ ዋላ ሓንቲ ስለዚ ብኡ ጌራ ክትጠፍእ እያ እታ ደርፊ። ስለዚ ከምኡ ይትግበር ኢሉ ይምህረካ፣ ይምዕደካ። ግጥምታቱ ሓያላት። ከም ንኣብነት ኣነ ሕጂ ደጸለኒ ሲ፣ ዋ፣ ናይ በዓል ሓውሲ ግጥምታት ግርም እዩ ድብለኪ። እንታይ ይብለካ መሲልካ? ህዝብና ሲልካ ሕጂ ኣብታ ይከፈል በደል ደም ዝጠልቀየት ማሕዘል ትብል ተዋስኦ ዝሰርሓ ሱንዲ ደሪስዋ። ኣብኡ እንዲ ሕጂ ኩላትካ እዩ ደሳትፈካ። ናይ ብሓቂ እቲ ጥበብ ከም ትሰርሕ እዩ ዝገብረካ። ክትፈልጥን ክትሰርሕን ከም ዘለካ እዩ ዝገብረካ። ሕጂ እንታይ እዩ ድብል? ይከፈል በደል ደም ዝጠልቀየት ማሕዘል። ናይታ ብደም ዝጠልቀየት ማሕዘል ናታ ሕነ ስፈደ። ምኽንያቱ ኣዴታትናስ ቆልዓ ሓዚለን ከለዋ እዩ። ተረዲኻኒ? ብኣፍ ልበን ወይ ብሕቆን ጥይት ኣትይወን። ስለዚ እቲ ደምሲ እንኮላይ ነታ ማሕዘል ቆልዓ ሓዚላ ዘላ ኣጠልቂዋ እዩ። ስለዚ ናታ ሕነ ፈደ እዩ ድብል ዘሎ። ሕጂ ኣብዚ እንታይ ድብል? ህዝብናስ ከም ሎሚ ከይኮነ ኮሕ ፈንቂሉ ጽሩይ ማይ ዘዛር ጻዕራም ህዝቢ ነይሩ። እቲ ቋንቋ ዋላ ተረድእዎ። ህዝብና ከም ሎሚ ከይኮነሲ ኮሕ ፈንቂሉ ጽሩይ ማይ ዘዛር ጻዕራም ህዝቢ ነይሩ። ህዝብና ኣብዚ ሎም እዋን ግን ከብቲ መዓር ጠስሚ ሸይጡ፣ ከብቲ መዓር ጠስሚ ሸይጡ፣ ቁሩብ በርበረ ቁሩብ ጨው ሒዙ ዝምለስሲ ጥዑም ምግቢ ዝጠፍኦ ድሕሪ ህዝቢ ኮይኑ ዘይኮነስ ኣተኣኻኺሉ ንምንባር ጥራይ ኢሉ። ጥዑም ምግቢ ዝጠፍኦ ድሕሪ ህዝቢ ኮይኑ ዘይኮነስ ኣተኣኻኺሉ ንምንባር ጥራይ እዩ። ምኽንያቱ ኤርትራና ሎሚ እቲ ቀደም ብእልልታን ደርፍን ዝነበረ ሎሚ ብእህታን ቆዛምን ተተኪኡ ይርከብ። እቲ ቀደም ብእምብልታን ዋጣን ዝነበረ ኸኣ ሎሚ ብነንሕድሕዱ ውዒሉ ክቋየቕ ዝሓድር ዝተቖራረጸ ዚንጎ ተተኪኡ ይርከብ። ዚንጎ ሕጂ እቲ ስኮጃታት እዩ፣ እቲ ሓጻዊን ናይ መዳፍዕ እዩ። ምኽንያቱ ኢልኪ፣ እተን ቀደም ደንበ ምእኻል ኣብይወን እምባሕ ክብላ ዝሓድራ ዝነበራ እንስሳ ዘቤት ተኾነ እውን ኢልኪ፣ ሎሚ ካብ ነቓዕ ናብ ጎድፍ ዝጓየ ኣናጹ ተተኪኡ ይርከብ። ነቒዑ፣ ራሕሲ ስኢኑ ነቒዑ እዩ እቲ ደንበ። ስለዚ ኣናጹ ጓያ ኣለዋ፣ ካብቲ ነቓዕቲ ናብቲ ነቓዕቲ። እቶም ቀደም ንግስነቶም ኣብ ዱር በረኻ ኣስፊሮም ዝነብሩ ዝነበሩ እንስሳ ዘገዳም ተኾነ እውን ኢልኪ፣ ሎሚ ብጭርኦም ዝተቖርጹ ኣባብቕ ተተኪኡ ይርከብ። ምኽንያቱ ኢልኪ፣ ነዛ ሰለፍ ብዕራይ መሰል ቅርጺ ዘለዋ ኤርትራ ከምዞም ዓበይቲ በራውያን ኬንካ ተትዘራ ደም ክትፍልፍል የዕጽምቲ ከተብቁል ጥራይ ኢኻ ትርእያ። ዝፈሰሰ ደም ህዝብና እንተዝእከብ፣ ዝፈሰሰ ደም ህዝብና እንተዝእከብ ውቅያኖስ ተባሂሉስ ምንሳፈፈ መርከብ። ዝዛረየ ንብዓት ካብ የዒንቲ ኣዴታት ሰቲት ተባሂሉስ ምሰገረ ዶባት። ቀታልስ እንታይ ግዱ፣ ዝሞተ እውን ናብ ሓመዱ፣ ብህይወት ዘሎ ግን ካልእ እዩ እቲ ግዱ፣ ሓዊ እዩ ተኣጒዱ እንዳለ ይደርስ። ክሳብ ክንድዚ ዓቕሚ ዝነበሮ እዩ። እዚኦም ክጸልዉኻ ርእዮ፣ እቲ ቋንቋ እሞ ርእዮ፣ ሕሰብዮ እሞ፣ ዝፈሰሰ ደም ህዝብና እንተዝእከብ፣ ኣብዚኣ ጥራይ እሞ እቲ ጥበባዊ ኣገላልጻ ርእዮ፣ ዝፈሰሰ ደም ህዝብና እንተዝእከብ፣ ተዝእከብሲ እንታይ ምኾነ? ውቅያኖስ ተባሂሉሲ መራክብ መንሳፈፋሉ። ዝዛረየ ንብዓት ካብ የዒንቲ ኣዴታት ተትእከብ ከኣኒ ሰቲት ተባሂሉስ ምሰገረ ዶባት። ሰቲት ተባሂሉ እኮ ንኒል እዩ ክኣቱ። ኒል ንሱዳን ሰንጢቑ፣ ንግብፂ ሰንጢቑ ማእከላይ ባሕሪ ምኣተወ ንብዓት ኣዴታትና እዩ ዝብለኪ ዘሎ። ትገላልፃ ራእይ። ትርቀት ኣገላልፃ። ሕጂ በዓል እዚኦም እዮም ጸልዮምና። ሕጂ ክንዲ ከምዚ ነይሩ፣ ከምዚ ነይሩ ምባልሲ በቲ ትሕዝቶኦም እንተገለጽክዎም ሓይሽ ኢለ ዝገልጽ ዘለኹ። ነይሮም መዓት ቀለልቲ ይነበሩን፣ በዓል ወዲ መለስ፣ በዓል ሚካኤል መለስ ቀለልቲ ይነበሩን፣ በዓል ተወልደ የማነ ቀለልቲ ይኮኑን፣ በዓል መጅሙዕ ቀለልቲ ይኮኑን። ኣብኡ ነፍሲ ወከፍ ኣብቲ ኣሃዱ ዝነበረ ከኣ ነዚ ክትሰርሕ ከለኻ ከኣኒ ትሚልካ ኣይኮነን፣ መዓት ኡፍ ኡፍ ከኣ ነይሩ። ኣነ ዝዝክረን ብፍላይ ኣብቲ ሓይልና ዝነበራ ኣዋልድ በዓል ጓል ሰሎሙን፣ ዛይድ ሰሎሙን፣ በዓል ወዘነት ገለመለ ኣብቲ ሓይልና ዝነበራ ኣዋልድ በቃ ንክትሰርሕ ዝደፋፍኣኻ ናይ ብሓቂ ኩሉ ይኣልያኻ ይንከባኸባኻ ገለመለ። ሕጂ እቲ ተኣሽሙ ደጋጊምካ ተኣሽሙ ክትኮኖ ክትዛረበሉ እንድሕር ፈቲንካሲ ትሚልካ ናብ ካልእ ኢኻ ትኸይድ እሞኒ ደሓን ከምኡ ጥራይ እንተበልና ኣኽለና። እንታይ ከሲበ ትብል እስኪ ሕጂ ኮንካ ትዝክሮ? ኣብታ ድፋዕ ኮይንና ኢና ነዚ ኩሉ ንሰርሖ፣ እንዳተዋጋእና ኢና። ኣብታ ድፋዕ ኮይንና ነዚ ኩሉ ደርፍታት መዓት ደርፊ መእርነቢ ስለ ዘይብልና ቴፕ ትኹን ተረዲኽኒ እታ ጽሕፍትኻ እታ ግጥሚ ትጽሕፈላ ወረቐት እውን ተረዲኽኒ ሓንሳብ ካብ ናይ ጸባ ሓንሳብ ካብ ናይ ገለ ዝበዝሕ ኣብ ርእስኻ ሒዝካ ኢኻ ትውድኦ እቲ ግጥሚ። ዝበዝሕ ኣብ ርእስኻ ኢኻ ትሕዞ ደርፍታት ምሉእ። ተረኸብካ ከኣኒ ሓንቲ ጥራስ ብገለ ተመጺኣ ከኣኒ ቆይ ቆይ እንዳልካ ኢኻ ተረዲኽኒ ኣብ ነብሱ ሓንቲ መስመር ናይታ ሓንጻጽ ናይታ ጥራስካ ተረዲኽኒ ኣርባዕተ ነግሕታት ተቐምጠላ። ኣርባዕተ ነግሒ ተቐምጠላ። ምኽንያቱ ከይትውድኣካ እታ ጥራስ። ሕጂ ኖንዶ ተኣሽሙ ክንከውንሲ ከምዚኣ ከምዛ ሒዝካያ ዘለኹን ትኸውን ደብተር እውን ኣይረኸብናን ማለት እዩ። ወላ ሓንቲ እንታይ ደኣኒ ዝበዝሕ ኣብ ርእሲ ዝቀውም ዝነበረ እዩ። ነዚ እብ ኩሉ ተኣኪቡ ጸኒሑ ተትኸውን ግን ናይ ነብሲ ወከፍ ቦታ እንታይ ተሰሪሑ ከማን እዚ ሕጂ ተጋዳላይ ከዘንትዎ ዘይክእል ዘሎ መዘንትወልና እቲ ስነ ጥበብ። ምኽንያቱ ነብሲ ወከፍ ኣሃዱ ከምኡ ነይርዋ። ምናልባት ሕጂ ብደይ ቀልዓለም ክዛረብ እቲ ዕብላለ ኣብ ድፋዕ ስነ ጥበባውያን ኣብቲ ክፍለ ሰራዊትና ደዓብለለ ነይሩ። ሕጂ ዝኾነ ዝዛረበሉ ውድብ ምሉእ ዝዛረበሉ ነበረ። ዝኾነ ኣባል ውድብ ማለት እየ። እቲ ውድብ ኣብቲ ላዕሊ ዘይኮነስ እቲ ኣባል ውድብሲ ዝፈልጦ ዝነበረ እዩ። እዚ ኩሉ ደርፍታትና በዓል፣ እዚ ኩሉ ደርፍታት ዝብለኪ ዘለኹ፣ በዓል ትጋገይ ትበሊ፣ በዓል ሃናይ ትበሊ፣ በዓል እዚ ኣቤት ጽንዓታይ ትበሊ፣ በዓል ሓመድ ዝወሓደን፣ ብምሉኡ እዚ ሕጂ ኣብ ታሽሙ ኮይኑ ገለ ዝወጽእ ዘሎ ኣይኮነን። ኣብቲ ድፋዕ ተደርፈ ንሕና ዝደረፍናዮ ገለ መለ እዩ። መዓት ደርፍታት እዩ ተደሪፉ፣ ቆሎ ታሽሙ ኮይኑ። ንስኻ የለኻ ናብኡ፣ ካልኦት እዮም ዝደርፍዎ፣ ክድረፍ ከኣ ኣለዎ። እሱ ኣይኮነን። ግን ንሕና ኣብ ድፋዕ ኮይና ጥራይ ኢና ነውጽእ። ኣብ ድፋዕ ኮይና ነውጽኦ፣ ኣብኡ ንውድእ። ቻው። ሕጂ ናይ ምስናድ ጸገም ነይርና። ሓውሲ ሰኒድዎ ነይሩ። ኣብዛ እሱ ተሰዋኣላ እዋን ንሕና ንደብረሳላ ጸላኢ ክመጽእ ኢሉ ንደብረሳላ ምስ ኣበልና፣ ኣብቲ ቤት ጽሕፈት ናይ እንዳ በዓል ወዲ ኣልመደ፣ ሳሙኤል ኣልመደ ሓዉ ማለት እዩ፣ መኮንን ኣልመደ ዝበሃል መራሕ በጦሎኒ፣ ኣብኡ ኣብቲ እንዳ በጦሎኒ እዩ ዝቕመጥ ነይሩ። ኣብኡ ተቐሚጡ ከሎ ጸላኢ ስለ ዝመጾ፣ ኣብኡ ገሊኡ ነዲዱ፣ ገሊኡ ፋሕፋሕ ቢልዎ ጸላኢ። እቲ ዶኩሜንት ቁሩብ ተታሒዘን ዝነበረ፣ ወዲ ኣልመደ ከኣ ብካሴት ከኣ ገለ ቁሩብ ሒዙ ነይሩ። እዚ ናይ ዳሕረዋይ እዋን እዩ ከማን፣ ካብ 84፣ 85 ንድሕሪት ኢና ንዛረብ ዘለና። ድሕሪኡ ዝነበረ ግዜ እውን ተሰነደ የለን። ኩሉ ግዜ ሎሚ ሰሪሕካ ርኢኻ ሆሆ ተብሎ፣ እቲ ዝሰምዖ ንባዕሉ እውን ሒዝዎ ስለ ዝስዋእ ኣይቅጽልን እዩ። ሓድሽ ተጋዳላይ መጺኡ ትካእ ካልእ ተውጽእ፣ እሱ እውን ስዋእ፣ እቲ ገሊኡ ደራፋይ እውን፣ እቲ ገሊኡ ስነ ጥበባዊ እውን ስዋእ፣ ኩሉ ሒዝዎ ከይድ ማለት እዩ። ሓደ ክልተ ጥራይ ዝቕልቀል። ኣብ ከመይ ናይ ኣጋጣሚ ሕክምና ተወጊእካ ትኸይድ ትደርፎ ገለ፣ ብኸምኡ ካብ ሰብ ናብ ሰብ፣ ካብ ሰብ፣ ሙሉእ ትጋገይ ሕጂ ካበይ ናበይ፣ ካብ ሰብ ናብ ሰብ። ኣቤት ጽንዓት ኢልካ ካብ ሰብ ናብ ሰብ እዩ። ደሓር ተደይ ኮይኑ ካብ ሰብ ናብ ሰብ እያ ትኸይድ ነይራ። በዓል እዚ ትሰግሪ የበልኩን ራሕሪሕኪ ፍቕርና ዝብል ዘሎ ተኽላይ ሃይማኖት ደርፎ ዘሎ፣ ናህና ናይ ኣብ ቦጠልና ተደርፈ እዩ። ናይ ተወልደ ሃይማኖት ሓዊ ደርፎ ነይሩ፣ ኣብቲ ቦጠልና ማለት እየ። ብሓንሳብ ኢና። ብሙሉእታ እታ ካሴት ኣብ ታሽሙ ዘላ ክልተ ድየን ሰለስተ እምበር ተደይ ኮይኑ ዝበዝሕ ኣብኡ ተደርፈ ብድፋዕ እዩ። እዚ ኩሉ ሕጂ ብቲ ካሴት ትሰምዕዮ ናይ ተኽላይ ሃይማኖት እዩ። ክላሲካል ምሻላ፣ እዚ ከምዚ ኣነ ክሃርሞ ዝጸናሕኩ ምሻሎ፣ ከምኡ ይበሃርና ነይሩ። ከምዚ ኢና ንሃርም ዝበዝሕ። እቶም ጓይላ ውስናት እየን። ስለዚ እቶም ጸለውተይ ከምዚ ዝብለኪ ኣዝዮም ንፉዓትን ሓያላትን እዮም። ኩሎም ንባዕሉ ተወልደ የማነ ቀሊል ስነ ጥበባዊ ኣይኮነን። ሕጂ ኣብቲ ሜዳን ኣብ ገለን እየ ዝብለኪ እምበር፣ እቲ ብምስማዕ ሰሚዕና ናይ በዓል በረኸት ገለ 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 ኢና እቲ ብንኣሽቱና ኮለና ዝሰማዕናዮ እውን ተራ ኣለዎ፣ ተራ ኣለዎ ጥራይ ዘይኮነ ናይ በዓል ወዲ ገብሩ ሕጂ የንፍጸካ እዩ፣ ንሜዳ እዩ ዘንፍጸካ። ኣቲ ቆቋሕ በዓቲ ዘለኽዮ ኣሎ ዶ ኩዕንቲ፣ ኣቤት ሰናይ መዓልቲ ተጋደልቲ ኣብኡ ውዒሎም ዘለዉ ከም ዘለዉ እዩ ተኣሽሙ ዝገልጸልካ። በቃ ንበረኻ ውጻእ እዩ ዝመጽእ ዘንፍጸካ ሽዑ። ስለዚ ቀሊል ጽልዋ ኣይነበሮምን። ኩሎም እቶም ዓበይቲ ስነ ጥበባውያን እዞም ብዓቢኦም ኢና ንብል ዘለና። እቲ ዓቢ ብሃገር ደረጃ ዝጸልዉ ስለ ዝኾኑ፣ ኣብ ቀረባና ግን በዓል ሓውሲ እቶም ዝለዓሉ መማህራንና እዮም ማለት እዩ። ድሕሪ ናጽነት ካብ ዝሰራሕካየን ከ ብዙሕ ጽልዋ ዘሕደራ፣ ብዙሕ ተሰማዕነት ዝረኸባ፣ ንኣብነት እታ ካሴትካ ገለ ክፋል ካብኣ ክትብለና እሞ። እወ፣ ኣብታ ካሴተይ ሕጂ ሓደ ናይ ኩሉ ኩሉ ጸገም ነይርዋ፣ ናይ ቪድዮ ዕድል ኣይነበረን፣ ናይ ኣዘረጋግሓ ጸገም ነይሩ፣ ናይ ኩሉ ከም ዝድለ ተኣሽሙ ኣይኮነትን። ትመላልኣን ትገለን ደሓን እዩ ዘሎ። ምናልባት ሓደ ክልተ ደርፊ ኣለዋ ብዙሕ ክስታይ ዘይትኾንን ብዓይኒ ጥበብ ርኢኻስ ብዙሕ ዘይትኣምነለን። እቲ ካልእ ግን ብጣዕሚ ጽቡቕ እዩ ነይሩ። ግን ብዙሕ ተኣሽሙ ኣይኮነን። ዝያዳ ግን ኣብ ሰባት ብፍላይ በዓል ወዲ ሻውሽ ዝደረፍዎ ከምዚ ዓንተወይ ዘስማዕኩኹም እዚ ብርኽቲ ደሞዝ እታ በዓል እዚ ኣይምሳይ ምስኡ ሓደ ተረፈ እንዳለት ዝስዕስዓላ ቀጻሊ ተርእይዋ ኢኹም ንስኹም ቴሌቪዥን ትረኣያ ቀጻሊ በዓል እሱ፣ ናይ ተመስገን ያሬድ እዛ ሰለስተ ግዜ ዕሰሌ እንዳለ ዝኸዳ እዛ ምልእታ ሕጂ ልዕሊ ኩሉ ኣብኡ ዘሎ ነታ ጥበባት ሒዝዋ ዘሎ እቲ ግጥሚ እዩ። ስለዚ ኣብኡ ዘሎ ግጥሚ ኣነ ሕጂ ካብቲ ካልእ ነገር ከማን ብጣዕሚ ካብተን ዘድንቐን ማለት እዩ። ዋላ ንነብሰይ ኣሎ ሕጂ እንታይ ዝብል ኣሎ መሲልካ፣ ደርፍታትካ ኣየናይ ተድንቕ ኣየናይ ትፈቱ ገለ ዝበሃል ኣሎ። ዋ ትፈቱ እምበር ኣጸቢቕካ ፍልልያት መዓት ኣሎ። ንኣብነት እዛ ክደርፈልኪ ዝጸናሕኩ ምስራሕ ዝኸልኣትናሲ ኣነ ጠቕሊልካ ካብ ኣካላተይ ዋላ ከልግሳ ተደለኹ ተኣብየኒ እያ። ዋላ ንኸይዝክራሲ እደሊ እየ። ንኸይዝክራ እደሊ እየ፣ ግን ባዕላ ትመጽእ። ሕጂ ኣሎ ተራ ዘለዎ ኣለዎ እምበር፣ ማራ ኣብ ድፍኢት ናይ ስምዒታት ናይ ሰብን ኣብ ስምዒትካን ሰሪጹ ንመሓውራትካ ደንቀሳቕስ እንተኾይኑሲ፣ ዋ፣ ከይፈተኻ ትስእ እምበር። ስለዚ ከምኡ ኣሎ። ስለዚ ሕጂ ካብተን ደርፍታት፣ ካብተን ብግጥሚ ኣዝየን ድንእደን፣ እዛ ዕሰለ ንተመስገን ያሬድ ዝሰራሕኩላ እያ። ናይ በዓል ዓንዶም ወልዱ ኣሎ ሕጂ ፍሉጥ ደርፊ ኣብቲ ባርካ እሱ ዝድረፍ ዝውዕል፣ ኣብዚ ብዙሕ ተኣሽሙ ኣይኮነን፣ እቲ ምዝርጋሕ እውን ብዙሕ ኣይተዘርግሐን፣ ኣብ ወጻኢ ጥራይ ተዘርጊሑ፣ ብዙሕ ኣይተዘርግሐን። ኣዝዩ ተኣሽሙ ኣሎ። ሸፊቱ ኢሎማ። ሸፊቱ ኢሎማስ እሱ ክምርዖ ስለ ዝደለየ ነዊትን ማሕረሻን፣ እዚ ነዊትን ዕርፍን ክሰርሕ ንባሕሪ ወሪዱ ክጸርብ ምስ ከደ፣ ቆሪጹስ ጸሪቡስ ኣብ ነግሒ እትዩ ከለስልሶ ነቲ ተኣሽሙ ቀቢርዎ ገለ ክመጽእ ኢሉ ምስ ከደ፣ ከይዱ ክንሱሲ፣ እቶም ካልኦት ዝፈትውዋ ግን እንታይ ኢሎማ ነታ ጓል? ሸፊቱ ኢሎማ። ሸፊቱ ኢሎማ። ሸፊቱ ስለ ዝበልዋ እሳ ሸፊታ። እሳ ከኣኒ ንዕኡ ክትሕግዝ ሸፊታ ከይዳ። ተረዲእካ ዘለኺ? ሕጂ ከምዚ ኣተገላልጻ፣ ሕጂ ከምዚ ኣገላልጻ ኣለኒ ብጣዕሚ ተኣሽሙ። ናይ በዓል ብምሉኡ ልዕሊ ናይ ወዲ ሻውሽ ጥራይ ልዕሊ 10 ገለመለ እዩ። ናይ ዓንዶም ወልዱ ከምኡ 12 ደርፊ እዩ። ናይ ብርኽቲ ደመዝ ክንደይ ደርፍታት እሱ ጥራይ ዘይኮነስ ኣሎ እዚ ናይ ሃገራዊ ደርፊ ክልተ ሰለስተ ደርፊ ኮታስ ኣሎ ብዙሕ። ናይ ናጎ እዛ ጥፍሕኺ ቀርብ እያ ለብዘበን ስንሃልካ ሃያብ እያ ገለ ትብል። እታ ጥፍሒ ጓል ኣንስተይቲ ክትምርዖ ክትዳሎ ከላ ትቕርባ እያ። ጥፍሒ እያ። ተረዲኽኒ? ጥፍሒ እያ ትቕርብ መጀመርታ ንኩሕላን ንቕመጥ ገንዘብ ናይቲ ኣብ ኣደራራስ ትረኽቦ፣ ኣብ ገለ ትረኽቦ፣ ኣብ ኣቀራቃር ትረኽቦ። ተረዲኽኒ? ናብቲ ናይ ኩሉ ማለት እዩ። ኣብ ሰለል፣ ኣብ ገለ፣ ኣብ ኩሉ ኣሎ ከምኡ ተኣሽሙ ዝግበር ዝነበረ ናይ ብዛዕባኡ እዩ ዝገልጽ። ናይ መን ሽሙ ሕጂ ግጥምታት ኣብቲ ናይ መን ሽሙ ዘሎ ኣቲ ወለባ ያ ወለባ፣ ወለላ ካብ መዓር ገርህ ኮላይ ልባ። እቲ መኼዳ ሎሚ ወዲእና ዓልጋይ ኣስትይኒ ጸባብላ የመኽኒ። የመኽኒ ናብታ ጓል ንክኸይድሲ ንክረኽባ ተኣሽሙ እዚ መኼዳ ሎሚ ወዲእና ዓልጋይ ኣስትይኒ ጸባብላ ገለ። ሕጂ ናይ ብሓቂ ተኣሽሙ ኣሎ። ናይ ወዲ ኢትዮጵያ ብክንደይ ደስርሖ ልዕሊ ናይ 19 ድዩ ገለ ደርፍታት ገለ ወዲ ኢትዮጵያ ስሪሕዎ ተኣሽሙ ዝኾነ ብኡ ኣሎ። ናይ በዓል ዓይኖመይ ቀላይ ጸባ ወሓጥ ክትብል ምስ ኢሳያስ ጸጋይ ኮይንና እንኮላይ ዝሰራሕናዮ ማለት እዩ። ብጀካ እቲ ካልእ እዚ ቀላይ ጸባ ወሓጥኪ። ነዛ ኤርትራስ ቀላይ ጸባ ወሓጣ። ራሕሲ ልምዒ ማለት እዩ። እቲ ቋንቋ ኣሎ፣ እዚ ደርፍታት ሕጂ ብዚ ባህሊ ዝደረፍ ኣነ ብዙሕ ክስታይ ዘይገብሮ። ሃገረ ሎሚ ክሞተልኪ ገለ ገለ ዝብሉ ኣለዎ። ፈጺሙ ንስምዒታትካ ዘየንቀሳቕስ ግን ቀላይ ጸባ ወሓጥኪ። ክልተ ክልተ ይርኢኒ ሓላለይ። ማንታ ልቢ የለን ኣብቲ ውሽጠይ። ገለ እንዳለ እዩ ደሪስዎ ሕጂ ኣብቲ ናይ ዓይኖሞ ዝሰራሕናሉ ማለት እዩ። እቲ ዜማ ኣነ እሱ ተኣሽሙ ኮይና ናይ ዓይኖሞ ከዓ እሱ ዘይኮነስ ብዙሕ ደርፍታት ናይ ዓይኖሞ ማለት እዩ። ናይ ሰላሊዓ ከምኡ። ናይ በዓል እዚ ኣብ ዘሎ ተስፋ ማርያም ዝበሃል ናይ በዓል ተስፋ ማርያም፣ ናይ ኣልጋነችና ካብ ካሴት ንላዕሊ ዝኸውን ኣልጋነችና ናይ በዓል ሄለን ፋኒኤል ንመጀመርታ ግዜ ሄለን ፋኒኤል ናይ በዓል ደረኣያትሉን እዚ ዳሕረዋይ ከኣኒ ቀራርብዮ እቲ ሕምባሻ፣ ኣስሻቦን በጺሑን ብሻ ገለ ነዞም ፋሮ ናይ ዋርሳይ ከኣሎ ገለ ዝገበርኩላ ቀጻሊ ቴሌቪዥን ትምጽዋ ኢኹም ኣላ። በዓል እሱ ኢታት እዚ ናይ እሳ ከም እቲ ብጀካ እሱሲ ኣብቲ ናይ ቅድሙን ሰሪሐላ ገለ፣ ዋ፣ ናይ በዓል ኣበባ ድበሃላ ተኣሽሙ መን እሞ ክብለኪ ኣብ ዘይሰርሖ የብለይን ዳርጋ ኣብ ሙሉኡ ኣብ ዝኾነ ማለት የብሉን ዝሰራሕኮ። ሕጂ እዚ እንድሕር ገናጺለ ርእየኪ እዚ ሙሉእ እዚ ናይ ድሕሪ ናጽነት ጥራይ እዚ እንድሕር ርእየኪ ጥራይሲ ኣብዚ እንሆልኪ ኣብዚ ኣሎ ክንድኡ ክንዲ ክልተ እዚ ዝኸውን ኣብቲ ኣሎ። ስለዚ ሕጂ እዚ ትመስል ብፍላይ ግን እታ ናይ ተመስገን ያሬድ ኢልና ተኣሽሙ ክስታይ ግብር ደበልናያሲ፣ እታ ግጥማ ሕጂ ከም ሕዮባ ናይ ገልገለ ብራቕ ጸሓይ ምስ ትራሕሱ ካብ ኣኸለ ነዛ ውሓኖ ነዛ ጋመ ጸዳል እንድያ ኣምስልዋ ብዕሰለ ከምቲ ወግዒ ሕጊ እንዳባ ከየዕበረ ጽኑዕ ጋማ ዝኣሰረ፣ ትርሓስ ኢልኩም መርቑሉ ዝጎንበለ፣ ነዛ ዋሕኖ ካብ ሓረ። ሰብ ጉራደ፣ እዞም ሰብ ሰማዲ። ሰማዲ እንታይ እዩ? ሰማዲት ሕጂ ዓይነት ሕጂ ሌፎ ምሽ ኣሎ፣ ሌፋይ፣ ተረዲኽኒ? ሌፋይ ኣሎ፣ ጉራደ ኣሎ፣ ተረዲኽኒ? ሴፍ ኣሎ፣ ሰማዲ ከኣኒ ኣሎ። በብዓይነቱ። ዓይነት ናይ ሴፍ እዩ። እዋ። ተረዲኻኒ? ሰብ ጉራደ እዞም ሰብ ሰማዲ በጥብጡሎም ከም ልምዲ ዓዲ። ምብጥባጥ ከ ከመይ እዩ? ነቲ ሴፍ መስ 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 ተብሎ። እዚ ሕጂ ትም ኢሎም ዝገብርዎ ዘለዉ ትም ኢሉ እዩ። እቲ ቀደም ግን ከም ስርዓት ተላሚድካን ገለመለን እዩ። ኣቤት ጋማ ክልተ መሳኒቲ ተራኺቦም ኣብ ልደት ታባሕቲ፣ ኣብ ልደት ታባሕቲ። ሓደ ግራት ሓዲኦም ዘራእቲ፣ ሓደ ግራት ሓዲኦም ዘራእቲ። ይኹንልና ዘይውዳእ እንዳእቲ። ተተሸኪምካ ቁሚጦ ክትገብሮ። ብዙሓት ውለዱልና ማለት እዩ። ይፍረዩልና፣ ይግፍሑልና ማለት እዩ። እቲ ቋንቋ ንኸረዳእኩም ኢለ ንበሎም ኩኑ መባሊቲ። ዓራግዩ ምርቓ ዓበይቲ። ይዓርግ እዩ። ምርቓ ናይ ዓበይቲ ዓራግዩ ማለት እዩ። ጽብቕቲ ሽኾና ነያይባ ኮይና። ተረዲኻኒ? ኣይ ነይ እዩ ደርፈሉ ዘሎ ማለት እዩ። ፈራይት ጸጋይት ከም ሽዕበት ገደና። ዮሃና ዮሃና ንበሎም ዮሃና፣ ከምቲ ናይ ልብና ሰሚሩሎ ማና። ዳስና ብስኑ ጣቕዒት ኣድሚቕና፣ ሰብ ሰጋራ ባቕል ምስ ዋልታ ጭማራ፣ ደባል ተሰንዩ ኣብ ቅርዓት ውርወራ፣ ደሃይ ጥዑም ምላሽ ድግምጋም ዓለለ። ይፈስስ ኣሎ ሓጎስ ደስደስ ዛዳሰይ፣ ፉሕፉሕ ኢላ እዛ ዓባይ ገዛ ኣሰይ ኣሰይ፣ በሲላ እዛ ዓባይ ዳሮ ኣሰይ ኣሰይ። ክልተ ብዕጃያት ተኽርባ፣ ብዕጃይ ሕጂ እንታይ እዩ? ብቐበጥበጥበጥ ምሻለክ ብዚ ጸባ ሰትዮም ጸባ ብርሖም ብጣሽሙ ብጣሽሙ ነቲ ከይጸረካሎም ጀበበ ብዕጃይ ይባል። ተረዲኽኒ? ብዕጃይ ሎም የለን ትም ኢሉ ሃማም ድብሎ ሃማማ ልስሉስ ታሽሙ ዘይብሉ ዝደረቐ ብሽኮት ትብሊዕኩም ኣብዚ ዝዓልብ ሃማማ ከማን የለን። ተረዲኽኒ? እቲ ናይ ቀደም ግን ብራሕ ከምዚ ገይሩ ምስ ሰተዮ ቆልዓ በዚ ጀበብ እንዳለ ተረዲኽኒ ኣብዚ ሃመም ዝብሎ። ሕጂ ልዕሊኡ ነቲ ሃማማ ነቲ ብሃማማ ዝመፅእ ታሽሙ ዝፃወር ልዕሊኡ ሰትዩ ስለ ዘሎ ዋላ ሓንቲ ትርጉም ኣይህቦን። ስለዚ ብዕጃይ ምሻለክ ብቐበጥበጥበጥበጥ ራዕበየ ማለት እዩ። ተረዲኽኒ? ሕጂ እንታይ ኢልና? ክልተ ብዕጃያት ተኽሊ ሩባ ይፍረዩልና ኣብዛ ዕምበባ። ክልቲኦም ሸገ ሰንሰሎማ ይግበረሎም ርሑስ ጋማ። ስዋ ብብርዚ ገንኢ ክቑለል ጻሕሊ ብጠስሚ በለባ ሃነን። ብጻሕሊ እዩ ነይሩ መርዓ ናይ ቀደም። ሰናይ መዓልቲ ኮይኑ ኣሎ ዕልል። ዕልል ይዕልል ገለ እዩ ዝብል ዘሎ። ተወንዘፍዮ እቲ ቅጭን ኩታ። ወሮር ኣብሎ ከረዛን ሓዛ ኣለዎ ላዛ። ንዕማይሲ ወለል በል ማይሲ እንዳለ እዩ ዝኾነ ወዲ ሰልሶም እየ ሰልሶም ምሰለ ከኣኒ ሰዶ በሉኒ ሃሪረ። ሕጂ ብረ እዩ እቲ ቋንቋ። ሰዶ በሉኒ ሃሪረ። እንታይ ሰዶ ማለት? ውሰዶ፣ ውሰዳ። ኖ፣ ኖ፣ ኖ። ኣውሎ፣ ታውሎ፣ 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 ታውሎ እብል ኣለኹ ማለት እዩ። ሰዶ በሉኒ ሃሪረ። ሰዶ፣ ሰዶ፣ ሰዶ በሉኒ ሃሪረ። ቀልጢፎም ሰዶ ክብልዎ። ኣውሎ ክብለሎም ብማዕረ እዞም ደቂ ኤረ ወይ ድማኒ ንኹሎም ብማዕረ ማለት እዩ። ነዞም መርዓትን መርዓውንሲ ሰዶ በሉኒ፣ ኣውሎ ክብልሲ ሰዶ በሉኒ እየ ዝብል ዘለኹ። ሰዶ በሉኒ ሃሪረ፣ ሰዶ በሉኒ ሃሪረ፣ ኣውሎ ክብለሎም ብማዕረ እዞም ደቂ ኤረ። ኣውሎ ምስ በልኩ ብተራት፣ ተራት ትፈልጥዮ ዲኺ? ተራት ሓደ ነግሒ ሓደ ተርታ እዩ። ተር ብተራት፣ ብተር ብነግሕታት ማለት እዩ። እዋ። ኣውሎ ምስ በልኩ ብተራት ተን ዝህቡኒ ናይ ታሕጓስ ክህቦም ኣርሕታት። ቀደም ኣውሎ ምስ በልካ እንታይ ይብለ? ኣርሒ ሂበካ ኣለኹ ይብለካ። መን? እቲ ኣውሎ ዝበልካሉ። ኣደናቂ ኣውሎ ምስ በልካ፣ ንኣብነት ሕጂ ኣነ ባርካ ከይደ ሓንቲ ኣርሒ ረኺበ። ብኣውሎ? ብኣውሎ። ሕጂ ኣውሎ ምሰልኩ ብተራት ተንድህቡን ናይ ታሕጓስ ክቦም ኣርሕታት። እተን ዓሽ ተባሃልክዎን ማለት እዩ። በዚ ናይ ሎም ቋንቋ ክነግረልኪ ተረዲኸኒ? እቲ ዝተጠቃዕክዎ ማለት እዩ። ንዕኦም ነቲ መርዓዊ መርዓትን ክህቦም ምእንቲ ድሃር ዘለኹ ኣውሎ ክብል። ተርጉምክዮ ዶ ኣውሎ ምሰልኩ ብተራት ተን ዝህቡን ናይ ታሕጓስ ክህቦም ኣርሕታት። ኣርሕታት ክህቦም። ተን ኣርሒ ምራኽ ብተይ ገለመለ እንዳሉ ዝህቡኻ ንዖም ትህቦም። ወይ ከዓኒ ተስታይ ብዕራይ ሂበካ ኣለኹ ብለካ ገሊኦም። ተስታይ ብዕራይ ግን ዝበዝሕ ኣርሒ እየን ዝወሃባ። ንኽወልዳ ተዳለዋ ማለት እዩ። ለሰ ለሰ ክብለልኩም ዶ ለሰ፣ ዝራቢ ኣንበሳ ዘይደረሰ፣ እኽለ ማይኩም ዛርዩ ዝፈሰሰ፣ ጽባሕ ተሓፍስዎ ዝረሓሰ፣ ዋላ ሕጂ ተተበልዐ ተተሰትየሲ፣ ጽባሕ ተሓፍስዎ ዝረሓሰ፣ መሚኹም ትፈልዩ ማይ ነሓሰ፣ ብውራይኩም መን ዘይተሓጎሰ ኢለ። ትእምባኹም ዘይእቶ በዓቲ፣ ትእምባኹም ዘይእቶ በዓቲ። ጣሻ ኢኹም ዘይሕለፍ ሕዛእቲ። ኣይትፈሩን እዮም፣ ክቡራት እዮም ማለት እዩ። ብስነ ምግባሮም፣ ብደለዎም ሻም፣ ብኩሉ ማለት እዩ። ብልቦንኦም ኣይድፈሩን እዮም። ስለዚ እንታይ ብሎም ኣኹ? ትእምባኹም ዘይእቶ በዓቲ፣ ጣሻ ኢኹም ዘይሕለፍ ሕዛእቲ። ደቂ ዓብ ዛራ ለምለም ሰቲ፣ ሕግኹም እንዳባ ተሰጋዲ፣ ንሕማቕ ዝሓስብ ገብኢ ራዕዲ። ገብኢ ምፍርፋር ማለት እዩ። ከምዚ ገብኢ ሒዝዎ እታ ዘይትብሎ። ፈጥፈጥ ኢሉ ኢኻ ትብሎም እዩ። ኣይኮነን። ገብኢ ሒዝዎ። ንሕማቕ ዝሓስብ ገብኢ ራዕዲ። ውራይኩም ዋሕለለ ሎም መዓልቲ። እዛ ዋሓለ፣ እዛ ዋሓለ፣ ዓብ ዝበለቶ ሎም እንሆለ። ስዋ ዳጉሻዮ ጸዶ ብብርዚ፣ ወዮ ሰቲናዮ ጽባሕ ከማን ነምሲ። መሊኡ ሽሻይ እዩ ዝበሃል ዘሎ። ወሸለ ተሰትዩስ ወይ ጽባሕ ከማን ጽባሕ ከማን ኣሎ። ስዋስ ዳጉሻየ ጸዶ ብብርዚ፣ ወዮ ሰቲናዮ ጽባሕ ነምሲ። እቲ ውሕልና ናይተን እኖኺ፣ ውረስዮ እምበር ኩሉ ንዓኺ። ኢደ ሰሎም መታን ክብሉኻ፣ ውረሶ ነድሊ ካብቶም ኣቦኻ ነድሊ። ምንዳል ትፈልጥዮ ዲኺ? ምንዳል ትፈልጥዮ ዲኺ? ምንዳል እዚ ትርእዮ ዘለኺ፣ እዚ ወይ ከዓ እዚ በዚ ንህልክ እዚ። በዚ ኣትዩ በዚ ምስ ወፀ፣ እዚ እንታይ ኢኻ ጌርካዮ? ነዲልካዮ። ብቁራና ጌርካ ብኩኘ እንታይ ዝበሃል እዚ፣ ክሳይ እንዳገበርካ ከምዚ ጌርካ ኢኻ ትነድሎ። ነዲልካ፣ ነዲልካ ጉድጓድ ተውፅኣሉ ማለት እዩ። ሕጂ ማሕረሻ እባ ዕርፊ በዚኣ ነዊት ክትሓልፍ ኮላ ተነዲሉ እዩ። እታ ዕርፊ በዚ ከምቲ ትሓልፍ ትኸውን። ስለዚ እንታይ እየ ዝብል ዘለኹ? እቲ ውሕልና ናይተን እኖኺ። ውረስዮ እምበር ኩሉ ንዓኺ። ኢደ ሰሎሙን መታን ክብሉኻ ውረሶ ነድሊ ካብቶም ኣቦኻ። ምንዳል ውረስ። ጸራባይ ኢደ ሰሎሙን ኩን እብል ኣለኹ። ስነ ጥበባዊ ማለት እዩ እንኮላ እዩ። ጥበብ። ስለዚ ኢደ ሰሎሙን መታን ክብሉኻ ውረሶ ነድሊ ካብቶም ኣቦኻ። ኩሉ ሰሚሩ ተዋሃደ ወይ ሓዳርኩም ግርም ሰወደ። ክልቲኡ ምስ ሰመረ እዚ ማለት እዩ። ሕጂ ወረሰ ፍስሓ ከደፈሰሰ ዓጽመ ስጋ ተኣኪቡ ምስ ተሓጎሰ። ሕጂ ወረሰ ፍስሓ፣ ሕጂ ወረሰ ዓርኪ ማሕዛ ምስ ተሓጎሰ ገለ ዝብል እዩ። ዕሰለ ሆ ዕሰለ ዕሰለ። ዕሰለ ሆ ዕሰለ ዕሰለ። ዕሰለ ሆ ዕሰለ ዕሰለ። ዕሰለ ሆ ዕሰለ ዕሰለ። ዕሰለ። ዋዞም ሸማምንቲ ወይ ዘራዝሮ፣ ሕፍንታ ካያ ሓራም ትገብሮ ምዕሮ። ሕጂ ወረሰ ፍስሓ፣ ሕጂ ወረሰ፣ ዓጽመ ስጋ ተኣኪቡ ምስ ተሓጎሰ። ድሕሪ ናጽነት ከ እተን ሞያኻ ንኸተዕቢ ዝገበርካዮ ተበግሶታት እንታይ ኣሎ? ዝመለኽካዮ መሳርሒታት ሙዚቃ፣ ዝመስረትካዮ ባንድ እንታይ እዩ? 92፣ ፍስሃየ ዝምህር ነይሩ ሽዑ፣ መምህር ፍስሃየ፣ እዚ ፍስሃየ፣ ምስ ፍስሃየ ዳርጋ ንዓመት ትኸውን ተማሂረ ሙዚቃ ማለት እዩ። ሙዚቃ ተማሂረ፣ ሕጂ ዝያዳ እታ ክራር ስለ ትስሕበኒ ናብ ክራር ኣብል እምበር፣ ኦርጋን፣ ዜማ ምውጻእ፣ በዚ ናይ ሎሚ ምስፋዮም ዝብልዋ ግን ናይ ኮምፖዝ ጠባይ ምትሓዝ ኣብዚ ኮይነ እየ ብኦርጋን ገይረ ዝውድኦ። እቲ ኦርጋን ታሽሙ ኮነ ኣብ ገለገለ እዋንን ኣብ ገለገለ ናይ ሜሎዲ ስራሕ እውን ኣብቲ ናይ ኦርጋን ዋላ ኣብ ስቱድዮ ባዕለይ እእትዮ ማለት እዩ፣ ባዕለይ ሃሪመ። ስለዚ መጠኑስ እታ ኦርጋን ጸዋታ እየ፣ ጊታር ፈታትን እምበር፣ ብዙሕ ኣየድሃብኩላን፣ ግን ብኣ ተማሂረ ክንሰይ ግን ናብታ ኦርጋን ኣድሂበ፣ ምኽንያቱ ብቐረባ እቲ ናይ ዜማ ምስራሕ ኣብኡ ስለ ዝሓይሽ። ስለዚ ኣብኡ ተማሂረ። ብድሕሪኡ እውን ገለ ቁሩብ ከምዚ ናይ ኮርስ ንኣሽቱ ነይሩ ወሲድና፣ ኣብዚ ዝያዳ ተኣሽሙ ኮይነ። ግን ሓፈሻዊ ብናይ ቀጻሊ ዝገብሮ ምልምማድን ተኣሽሙን ግን ኣብ ኩሉ ነገር እንታይ ተኣሽሙ ክኸውን ይኽእል፣ ዋላ እቲ ክወሃሃድ ዝኽእል ናይቲ ሙዚቃ ምውሃድ እውን ዋላ ሓንቲ ዘጸግመኒ የለን። ከምኡ ኮይኑ ባንድ እውን ኣቑምና። ንመጀመርታ ውሱናት ክልተ ሰብ ገለመለ ኮይና ምስ ዳንኤል ዓርከይ ኮይና ባንድ ኢልና ጀሚርና ማለት እዩ። ቅድሚኡ በይነይ መለ ቁሩብ ኣቑሑት ገይረ ጅምር ኣቢለ ነይረ። ደሓር ግን ምስ ዳንኤል ዓርከይ ተኣሽሙ ኮይና፣ ደሓር መሊስና ስኒት፣ እዚ ፈለግ ባንድ ትብል ኣቑምና። ክሳብ በዓል ተወልደ የማነ፣ ሃብቶም የማነ እውን ኣትዩ ነይሩ። ገለ ሻምሩክ ናይት ነርኢ ነይርና። ምስ ያፌት ስቱድዮ ኮይና ከይተረፈ፣ ብኮምፒውተር ከይተረፈ ኣብቲ እዋን ናይት ክነርኢ ጀሚርና ነይርና። ትቕድም ቀደም ገና ኮምፒውተራት ኣብዚ ተኣታትዩ፣ እዚ ቮካደር ገለመለ ገለ ጌርካ ሽጣራ ገለ ከይትኾነ ከሎ ኣትሒዝናስ ተኣሽሙ ንገብሮ ነይርና ማለት እዩ። ደሓር እሳ ብገለገለ ኣይጠዓማን ተኣሽሙ ኮይና፣ ሽዑ ስኒት ባንድ መስሪትና ማለት እዩ። ስኒት ባንድ መስሪትና፣ ስኒት እውን ከይዳ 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 ደሓር ምስ ገለገለ ከዓ እሳ እውን ፋሕ ኢላ፣ ዳንኤል እውን ከም ዝብለኪ ንግዳም ከይዱ፣ እታ ስኒት ትብል ሽም ኣባይ ገዲፈ ዳርጋ ምስ ደቀይ ኣነ ዓቢ ወደይ ኦርጋኒስት፣ ድሕሪኡ ዘሎ ምንኣሱ ማለት ሮቤል ወደይ ኦርጋኒስት እዩ፣ ክራር ዝጻወት እዩ፣ ኦርጋን ዝጻወት እዩ፣ ጊታር ዝጻወት እዩ፣ ቤዝ ዝጻወት እዩ። ባንድ ኮይንና ሰለስቴና ከዓ ክንጻወት በቒዕና ነይርና። እቲ ወደይ ከዓ ክራርን ደራፋይን እዩ ከዓ እቲ ሴም ማለት እዩ። ሴም ሞሮኮ እዩ ዝፅዋዕ፣ ብሴም ኣይፍለጥን እዩ። ሞሮኮ እዚኦም ኮይና ከዓኒ ባንድ ኮይና ንፃወት ማለት እዩ። እቲ ባንድ ሽዕኡ ናባይ ተጠቕሊሉ፣ እታ ስኒት ባንድ ትብል ስጋብ ሕጂ ምሳይ ኣላ። ኣብ ዝኾነ እዋን ኣለውኒ፣ ሙሴ ባዕሉ ሙሴ ዝበሃል ኣሎ፣ ኣደ ንእሽተይ ሙሴ ኪዳነ፣ ሙሴ ሰሎሙን ዝበሃል ኣሎ። ምሳይ ይፃወት፣ በዓል ቢዘን ኣለዉ፣ ቢዘን ዘራፅየን ስቱድዮ፣ ቢዘን ስቱድዮ ማለት እዩ። ምስኦም ኮይና ንፃወት ኢና። ስጋብ ሕጂ ከዓ፣ ስጋብ እዛ ኮሮና ትኸውን ከዓ፣ ንሓንሳብ መርዓ፣ ንሓንሳብ ገለገለ ንኣሽቱ ናይ ምርኢታት ተኣሽሙ ገለ እንዳገበርና ከዓኒ፣ እቲ ስራሕ ኣየቋረፅናዮን። እቲ ዜማን ግጥምን ብዝለዓለ ስቲል ሕጂ እውን ይሰርሕ ኣለኹ። ቀፃሊ እዚ ናይ በዓል ናፅነት ዝነበረሉ ክልተ ሰለስተ ሰሪሐ፣ ቀፃሊ ሰሪሐ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ብጀካ ኣብ ኣርትኸ ካልእ ትነጥፈሉ ዓውዲ ኣሎ ዶ? ካልእ ትኽእሎ ሞያ ዝፈተንካዮ? እንታይ ኣለኒ፣ ምናልባት ከም ክለሰ ሓሳብ ዲ ከም ግብሪ ተልክኒ፣ ዳርጋ ብግብሪ እየ ዝብሎ። ኣነ ዘይክእሎ የለን። ብደይ ቀልዓለም እየ ዝብለኪ ዘለኹ። ስራሕ ጥራይ ተሃሉ እምበሪ፣ ዝኾነ ክሰርሓ ክእል እየ። እነድቕ እየ። ሚኖ ዋለ ኸውን እየ። ተረዲኽኒ? ሚኖ ዋለ ኸውን እየ። እንተ ደኣኒ ረኺበ ኣብ ገለ እዋን እውን፣ ሕጂ ሕጂ እንዳገደፍኩዎ እንዳረሓቕኩ እንዳረሓቕኩ ኮይነ እምበር፣ ኣብዚ ናይ ሜካኒክ ስራሕ ነጥፍ እየ ኢለ ሰርሐ። ሰለስተ መዓልቲ ርእየ፣ ሕጂ ሜካኒክ ክእለት ኣድልያ ዶ የለን እንተልክኒ፣ ድረአ ነገር፣ ምናልባት ምስ ቋንቋ ተተሓሒዙ ዝመጽእ ክለሰ ሓሳባዊ ትምህርቲ፣ ማለት ኣድማዒ ኣይኮንኩን። ብግብሪ ተራእያ፣ ማለት ብግብሪ እንዳተራእየት ትስራሕ፣ ብትስራሕ ነገር ግን፣ ነፋሪት ዘውሪ ተልክና፣ ኣነ ሕጂ ከይደ ኣብ ውሽጢ ሰለስተ መዓልቲ ኣነ ምገደፍኩዋን። ከምኡ እየ ቀልጢፈ ኣብ ግብራዊ ነገር ናይ ምስታፍ ዓቕመይ ልዑል እዩ። ስለዚ ኣብ ኩሉ እየ ዝሳተፍ ማለት እየ። ከም ኣብነት እየ እዚ ናይ ምንዳቕ ዶ ሚነዋሎ ዶ ገለ ምፅኤልክ እምበር ዋላ ፋኛትራ ኹን ድሕሪ ስራሕ ኢልክኒ ዝሰርሕ እየ። ዝኾነ ዋላ ካልእ በል ድኾነ ማለት እዩ። ዋላ ታሕቲ ይኹን ዋላ ዝለዓለ ብድኾነ ክሰርሕ ይኽእል እየ። ኣብ ድኾነ ሕጂ፣ ልዕሊ ድኾነ ከዓኒ እንታይ ኣለኒ? ገለ ሰባሲ ካራባታቶም ተኣሽሙ ገለ ዓጻጽዮም ኣብቲ ናይ ስነ ጥበብ፣ ስነ ጥበባውያን ዘለዉ፣ ሕጂ ንኹሎም ኣይኮንኩን ዝነቅፍ ዘለኹ፣ ግን ገለ ገለ መዓት ዓቕሚ እንዳሃለዎም ክሰርሑ ዝኽእሉ ጉልበት እንዳሃለዎም ኮፍ ኢሎም ውዒሎም ኣብቲ ከባቢ ቦታ ምስ ከድካ እብሉኻ። ሽጋራ ደኣ ዘይትርእየልና እብሉኻ። ካራባታን ገለ እስኻ ትም ኢልካ ጣጣ ይብልካን ኣብ ከምዛ ድብለኪ ዝኾነ ተኸዲንካ ትኸይድ። ምኽንያቱ ብዝኾነ ስራሕ ትውዕል። እልቕልቕ እየ፣ ልምጽ እየ፣ ተረዲኽኒ? መቅዝ እየ፣ እዚ ናይ ጀርዲን ገለ መለ ዘሎ ዝኾነ ተኣሽሙ ተኾይኑ፣ ዓረብያ ኣላትኒ፣ በታ ዓረብያ ገይረ ዝኾነ የበጻጽሕ እየ። ኩሉ ዝኾነ እየ ዝኸውን። እንደገና ከዓኒ፣ ኣብ ሚኒስትሪ ዕዮ ዝሰርሕ፣ ኣብ ምዝገባ ማሕበራት ሰሪሐ፣ ኣብ ናይ ሓባር ውዕል፣ ኣብ ናይ ሕጊ ናይ ሓባር ውዕል ናይዞም ኩለን ትካላት የጽድቕ ነይረ ባዕለይ። ከም ዳኛ ንልዕሊ ክንደይ ዓመታት ኣብቲ ቤት ፍርዲ፣ ኣብቲ እንዳ ዕዮ ማለት እዩ፣ እቲ ተኣሽሙ ከም ዳኛ ሰሪሐ፣ ከም ምደባ ስራሕ ሰሪሐ። ስለዚ ኣብ ኩሉ ነቲ ናይ ሕጊ፣ ኣብ ሕጊ ተልክን፣ ሕጂ እውን ዝኾነ ንጥፈታት ከምዚ ብሕጊ ዝሳለጥ ተልዩ እውን፣ ካብቲ ናይ ሊቸንሳ ወፃኢ እውን ኣሳልጥ እየ፣ ሕጋዊ ጉዳያት ኣማልእ እየ፣ ሕጊ ተኣሽሙ ገይረ፣ ኮርስ ናይ ሕግታት ወሲደ። ኮታሲ ኣብ ዝበልክኒ ኣብ ድላይኪ ክሳተፍ ይኽእል እየ። ክሳብ ባርካ ወሪደ ፈሓም ንኸነፍሕም ብሰልዲ ተኣሽሙ ኮይንና ወሪድና ምሽ? ባዕለይ ቆሪጸ ግን ባዕለይ ከፍሕም ጀሚረ። እንታይ ክገብር እየ ጠጠው ኢለ ነቶም ሸቃሎ ክሪኦም ዝውዕል? እንታይ ኮይነ ኢለ? ኢድ ኣለኒ፣ እግሪ ኣለኒ፣ ንሶም ኢድ ኣለዎም፣ እግሪ ኣለዎም። እንታይ ፍልልይና? ዶስ ኣነ ዘይጠቕማ ቁጻሮ ሰልዲ ሒዘ ስለ ዝኸድኩስ እሶም እንዳሰርሑ ከለዉ ከምዚ ኢለ ቀንየስ ምስ ኣከብዎም ኩም ሰልድኹም ኢለ ጥራይ እንታይ ኮይነ? ከምኡ ዝበሃል ኣባይ ኣይሰርሕን እዩ። ኣብዚኣ ሕጂ ዋላ ዝኾነ ከምዚኣ ትስራሕ ኣላ ተልክኒ እሰርሕ። ስለዚ ናይ ኩሉ ተሳታፋይ ይልዓል ይብዛሕ ከኣ ብደይ የገድስ። ዝኾነ ይኹንሲ ንኣብነት ሓንቲ ማሽነሪ ኣምጺኺ እዚኣ ከምዚኣን ከምዚኣን ከምዚኣ ጌርካ ትስራሕ ኣላ፣ ከምዚኣ ጌርካ ትራስካቫተር ትኹን ቡልዶዘር ትኹን ዋላ ካተርፒላር ትኹን ዋላ ገለ ትኹን ተትህብኒ ኣነ ሕጂ ሕጂ ኣብ ውሽጢ ፍርቂ ሰዓት ክሰርሓላ ክእል እየ። ዋላ ሓንቲ የጸግመንን እዩ። ዋላ ሓንቲ የጸግመንን እዩ። ከምኡ እዛ ዝበልኩኺ ግን እዚ ብፍላይ ምስ ቋንቋ ተተሓዘ ክለሰ ሓሳባዊ ትምህርቲ ዘለዎ ዝበዝሕ ብጋህዲ ንምዝራብሲ እንግሊሽ እዩ ዝበዝሕ ተኣሽሙ ዝኸውን። ኣብኡ ኖ ኖ ትዕድል ኣይረኸብኩን። እቲ ናይ ጽዑቕ ናይ እድልየኒ ኣሎ እብል እሞ ደይርክበሉ ከዓ በዚ ስነ ጥበብ ሕዘካ በዚ ገለ ሕዘካ እሳ ኣብኣ ጥራይ ዘይንፉዕ። ስለዚስ ዘይከኣል የለን ትብል ሕላገት ሰውራስ ምሳኻ ኣላ ክሳብ ሕጂ። ብግብሪ ከዓ እምበር ብሓቂ ከዓ እንድሕር መጺኺ ሰብ ዝኾነ ነገር ክሰርሕ ይኽእል እዩ። 100 ካብ 100 እዚ ሕጂ ልዕሊ 100 ካብ 100 ንኔው ስለ ዘሎ እቲ ተኣሽሙ ከም ዝበልኩ ንኣብነት ካብ ፓራላይዝ ኣነ እንታይ ዝብል እምነት ስለ ዝነበረኒ እየ ተሲኤ እንተ ደኣ ኢልኪ ሰንኪለ ከለኹ ከም ዝሰንከልኩ ንነብሰይ ብምንም ተኣምር ምቕራብ ከሊአ እያ። እዚ ከዓ 100 ዘይኮነስ ልዕሊ 100 ካብ 100 እዩ። ኣይተቐበልኩዋን። ሰንኪለ ኢለ ንነብሰይሲ ዋላ ክቐብላ ተደለኹሲ ዋላ ነቲ ቃንዛስ ከም ተቐንዘኹስ ኣይነገርኩዋን፣ ኣይትፈልጥን እያ ነብሰይ። ሰንኪለ ከም ዝነበርኩ ንነብሰይ ኣይትፈልጥን እያ። በቃ ብከምኡ ተኣሽሙ ገይረ ሳላ ከምኡ እየ ሕጂ። ሕጂ እንታይ ስጋብ ዝብል እምነን ኣለኒ ብዚ መሲልኪ ሓደ ሰብ እብል ኣነ 100 ካብ 100 እየ። ሕጂ እውን ምስ ዝኾነ ክካትዓሉ ክእል እየ። ዋላ እቶም ኣነ ዘሉ ሊቃውንቲ ድላዮም ዝበሉ ግን ዋላ እዚ እቲ ክሕከም ዘይክእል HIV ሰብ ሓሚሙ ኖ ኣይሓመምኩ እንተኢሉ እቲ ሕማም ክጠፍእ ከም ዝኽእል 100 ካብ 100 እኣምን እየ። 100 ካብ 100 ብዘይ ጥርጥር። ዝኾነ ክካትዓኒ ይክእልን እዩ። ምክንያቱ ኣነ ዝነበርኩዎ ፓራላይዝ ባዕለይ ይፈልጦ። ሰብ ክትስእ ኣይኮነን፣ ሰብ ክትስእ ኣይኮነን። ተሲኡ እሞ ከዓ ኣብ ድሕሪኡ ከይዱ ሓይልታት ክዋጋእ ገለ ፍጹም ኣይሕለምን። ግን ነፍሰይ ካብዚ ኣውፅኤያ፣ ኣውፅኤያ። ከም ዝሰንከልኩሲ ጠቕሊለ ጠቕሊለ ከየፍለጥኩዋ። ዋላ ንእሽተይ እየ ዝብለኪ ዘለኹ፣ ዋላ ንእሽተይ። ስለዚ እታ እንታይ እየ ዝብለኪ ዘለኹ፣ ኩሉ ግዜ መጨረሽታ ጥዕና ኣይሓመምኩን እዩ። ጥዑይ እየ። መጨረሽታ ሃፍቲ ተመስገን እዩ። መጨረሽታ ሓጎስ ብዝፈጸምካዮ ምኹራዕ እዩ። እዚአን እየን እተን ኣብ ታሪኽ ኣገደስቲ መካይተይ። ስለዚ ኣነ ንሎም መዓልቲ ኩሉ ግዜ የመስግና እየ። ጽባሕ እውን ሎም መዓልቲ እያ። ምስ ወግሐት ሎም መዓልቲ እያ፣ እመስግና እየ። በታ ዝወዓልኳ ስለ ዝውዕል፣ በታ ዝወዓልኳ። ዋላ እሾኽ ተወጊኤ ወዓል፣ ዋላ ጥይት ተወጊኤ ወዓል፣ በታ ዝወዓልኳ ተመስገን። ምኽንያቱ ንሎም መዓልቲ ከመስግን ኣለኒ፣ ጽባሕ እንታይ ምዃና ስለ ዘይፈልጣ። ኣይከተህልወንን ትኽእል እያ ጽባሕ። ሎም መዓልቲ ተመስጊነያ ግን ጽባሕ ክህሉ እየ። ምኽንያቱ ሰብ ብተስፋ ስለ ዝነብር። ሕራይ። ብጀካ ኣብ ግጥምን ኣብ ዜማን ኣብ ደርፊ ካልእ ኣብ ምንታይ ዓውዲ ትነጥፍ? ከምዚ ኣብቲ ናይ ክራር ምህራም፣ ኦርጋን ምህራም፣ ዜማ፣ ግጥሚ ካብኡ ወፂእኻ እውን ከምዚ ዝበልኩኺ እዚ በዓል በደላ ኣብ መድረኽ ዝረአ ከም በዓል ናይ በዓል ናጽነት ተረኣየ ናተይ እዩ። ከምኡ ብዙሕ ይሰርሕን ተኣሽሙን እውን ኣዳልዮ ዋላ ቅድም ኣትሒዘ እውን። ካልእ ግን ብዓቢኡ ኣብቲ ናይ ፊልም እውን ፈታቲነ፣ ንእሾኽ ብእሾኽ ትብል ፊልሚ ሰሪሕና ኢና ማለት እዩ። ኣብቲ ፊልም ምናልባት ኣብዚ ዓድና እኳ እቲ ድርሰት ብዓንዲ ርእሱ እቲ ድርሰቱን ኩሉ ኩሉ ተዘለከ ተሓጋጊዝካ እዩ ዝግበር። ዋላ ከም ደራሳይ ደኣ በልኒ ናይቲ ፊልም እምበሪ ኣብቲ ዝበዝሕ ብዙሕ እዋን ተሓጋጊዝካ ስለ ትግበር ከም ሓደ ናትካ ፍሉይ ክኢላ እዩ ኢለ ዳርጋ ኣብ ኩሎም እውን ዋላ እቶም ዘለዉ እውን ምናልባት ገለ ሓደ ክልተ ህልው ክኾኑ እምበር እቲ ድርሰት ምስ ተደርሰ እውን ሲ ተዋሳእትን ገለ መለን ገለ እንዳወሰኹሉ እዩ ዝኸይድ ኣብዚ ዓድና። ስለዚ ብቲ ናተይ ከኣኒ ብዙሕ ናይቶም ሰባት ተሳትፎ ነይሩ፣ ግን እታ ንእሾኽ ብእሾኽ ትብል ናተይ ድርሰት ኣብ ሲነማታት ትረአ ዝነበረት ብሜካ እተመወለት ናተይ ድርሰት ማለት እዩ። ምናልባት ሒዝካዮ ዘለኻ ካልእ መደባት ዕብይ ዝበለ ኣሎ ድዩ? ኣብ መጻኢ ንጽበዮ? እዋ። ሕጂ ደርፍታት ሓደስቲ ዘዳለኽዎ ኣሎ። ኣብ ገለገለ ሓደ ክልተ እውን ክትሰምዕዎ ትኽእሉ ኢኹም ኣሎ። ዘዳለኽዎ ማለት እዩ። ብክልተ ዓይነት ከባቢ 30 ደርፍስ ናተይ ዘዳለኽዎ ኣሎ። ሕጂ እቲ 25 ተመልአ እዩ። ተመሊኡ ስቱድዮ ገለመለን ገለ እንዳሓለፈ እዩ ማለት እዩ። ሕጂ ካብዚ ድብለኪ ዘለኹ እተን 10 ግን ናበይ እየ ተመሊሰ መሲልኪ? ንሜዳ እየ ተመሊሰ። ምናልባት ኣብቲ ቀዳማይ ዕላልና ኣየእተናዮን፣ ንሜዳ ተመሊሰ እየ ሰሪሐዮ። ኣብ መንጎ ፍቑራት ዝነበረ ናይ መስዋእቲ ሓደ እዋንሲ እቲ በዓል ዝምድና ኣብዚ እታ ድፋዕና ክንዲዚኣ እያ፣ ልክዕ ክንዲዚኣ እያ ትኸውን። ኣርባዕተ ሰብ ኢና ንውዕል። እቲ በዓል ዝምድና ኣብዚ እሳ ኣብቲ ድፋዕ ከምዚ ኢላ ቅልቅል ኢላ፣ ካብዚ ቅልቅል ኢልካ ከምዚኣ ኢልካ ኢኻ ትሕሉ፣ ከምዚኣ ኣላ እታ መኸወልት፣ ከምዚኣ ኢላ እያ ትሕሉ። እሳ ኣብዚ ትሕሉ። እቲ ሰብኣያ ኸኣ ማለት እዩ፣ ተዘዋዋሪ ደሓን በዚ ናይ ሎሚ ቋንቋ ንዛረብ፣ ሰብኣያ ኸኣ ኣብዚ። ኣነ ኸኣ ኣብዚ ኣለኹ። ሕጂ ሓንቲ ካልእ ብጸይቲ ኸኣ ኣብዚ ኣላ። ካብዚ ወጺኡ፣ ንዕ፣ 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 ኣኽለኪ ክቕበለኪ ኢልዋ። ተኹሲ ቀጻሊ እዩ ዘሎ። ተኹሲ ቀጻሊ እዩ ዘሎ። ሕጂ ንሕና ንውስኖ ግን ውሱን ተኹሲ ኢና ንትኩስ። ሕጂ ትኩስ ትኩስ ጸኒሓሲ ትም ኢላ፣ ነዊሕ ጸኒሓ ማለት እዩ። ሓደ 10 ደቂቕ ገለ ዝያዳሲ ጸኒሓ ትም ኢላ። ትኩስ ጸኒሓስ ትም ኢሉ እቲ ተኹሲ። ኣቲ ንዕ ንዕ ደኺምኪ ኣለኺ ከብርየኪ ኢሉስ ተኣሽሙ ኮይኑ ኣነ እልይ ኢለሉ። ሕጂ እሳ ምስ ወረደት እዩ እሱ ክድይብ። ከምዚኣ ገይራ ኢዳ ሒዛ እያ ትወርድ። ንዓ ክኾነኪ ኢሉ ንዓይ እልይ ኣቢሉ ኣብዚኣ ከምዚኣ ኢሉ። ስሕብ ኣቢሉ ሩት ተበላስ ዘልሓጥ ኢላ ኣብዛ ሕቑፉ። ኦሬዲ በዚ እታ ኣትያታስ ሰዊኣ ዘላ ዘብጺቱ ዘፍቀሪቱ። ሕጂ ነዚ ክገልጽ ደልየ ኣብቲ ሜዳ። ሕጂ በይሲኦል ክትናወጽ ምድሪ ጼራቶ ብዓቕሊ። መልሰ ተግባር ክትኩስ ብላዕሊ፣ ደሃይ የለን ህራም ኣብ ጎረሮ፣ መልክዕ ምስለይ መሲሉ ጸለሎ ኢለ እየ ደሪፈ ሽዑ ኣነ። ነቲ ናቶም ዛንታሲ ኣነ ኮይነ ዘንትዮ፣ እሱ ኸኣ ድሕሪኣ ተሰዊኡ ይጸንሐን። ዘይትርሳዕ እታ ጨካን መዓልቲ ናይ ስንብታ ረፍቲ፣ ደም ክፈስስ ክትጽሕግ ንታሕቲ። ዘልሓጥ ኢላ ሰሓቕ ካብ ሕቑፈይ ናብ ባይታ ገለ እያ እታ ግጥሚ። ዘልሓጥ ኢላ ካብ ሕቑፈይ ናብ ባይታ። ልክዕ እታ ዝኾነት እየ ገሊጸ። እታ ዝኾነት ሽዓ ዘልሓጥ ኢላ እያ ናብዛ ነብሱ። ሕጂ ኣይሓለናን ሽዑ። በቃ ተባሳጪናስ ኣይሓለናን። ይምጻእ እሞ ኣብ ሓመድ እስከ ምጻእ ግደፉ ትም ጥራይ በሉ ገለ ኢልና። በቃ ኣብዛ ሕቑፎ ተሰዊኣ ማለት እዩ። ሕጂ ነዚአን ደማሚረ እንታይ እያ ካልእ ትድመራ መሲልኪ? ዓላሚ ዝነበረሲ ደሓር ኣብቲ ሓንቲ ጋንታ መራሒ ጋንታ፣ ኣነ ኸኣ ኣብቲ ሓንቲ ጋንታ መራሕቲ ጋንታታት ኣብ ኲናት እንዳኣተናስ፣ ሕጂ እሱ ንጸጋም ኣቢሉስ ናብቲ ኣብል ኣታ ንየማን ዶ ብል በዚ እዩ ቦታና ገለመለ እንተልኮስ ደፍታሕን ሕራይ ሕራይ እንዳለስ ንጸጋም ኸይድ ለከ እታ ኣፍቃሪቱ ደላታ ሓኪም እያ ቀቅድሜና ትኸይድ ስለ ዝነበረት ሓይሊ ቀዲማ ኣትያ ትዋጋእ ስለ ደላ ገለ ተሰሚዕዎ እዩ ብኡ ደብል ዘሎ። ነታ ዝባን ውፅእ ኢሉ ቁልቁል ከምዚ ኢሉ ናብቲ ካልእ ድፋዕ ናብቲ ቀንዲ መፀግዒ ክኸይድ ክብልሲ ኣብኣ ፀጥሕ ኢላ ፀኒሓቶ ከምዚኣ ኢላ። እታ ሳንጣ ናይ ሕክምና ኣብታ ዝባና ፀጥሕ ኢላ ፀኒሓቶ። ነዛ ክሽኹርድ ኣቢሉ ጣዕ ኣቢሉ ክድን ኣቢሉ ከይዱ ኣብታ ዝበረኸት ደሓር በዚኣ ኣትያ እዚኣ ዝወፀት ተወጋእ ኮላ ኣነ ልክዕ ኣብታ ዝባና ኮይኑ እንዳተወግአ ኣብኣ ተሰዊኡ ምውራድ ኣብዩ። ናይ ደቃይቕ ፍልልይ። ሕጂ ኣብ ሱር ደመይ ዝሰፈራ ዕሸል ስየ ምሳይ ነይራ። ራሕሪሓቶ ሕሱም ናብራ ተሰዊራ ገለያ ትብል እታ ደርፊ። ኣብቲ ዓሚቕ ዓሚቕ ስፍራ ከይወደአት ዕላል ዋዛ ድሕሪ ስቓይ ሓፂር ቃንዛ ህይወታ ኸይዳ እያ ትብል እታ ደርፊ። ሕጂ ነዚአን ኩለን ኣኪብካ ኣብ ሓንቲ ካሴት ክትገብረን ኢኻ ማለት እዩ። ኣብ ሱር ደመይ ዝሰፈራ ዕሸል ስየ ምሳይ ነይራ። ራሕሪሓቶ ሕሱም ናብራ ተሰዊራ። ኣብ ሱር ደመይ ዝሰፈራ ዕሸል ስየ ምሳይ ነይራ። ራሕሪሓቶ ሕሱም ናብራ ተሰዊራ። ኣብቲ ሓመድ ዓሚቕ ስፍራ ከይወደአት ዕላል ዋዛ ድሕሪ ስቓይ ሓፂር ቃንዛ ህይወት ከይዳ። በይሲኦል ክትናወፅ ምድሪ ጼራቶ ብዓቕሊ መልሰ ተግባር ክትኩስ ብላዕሊ። ደሃይ የለን ህራም ኣብ ጎረሮ መልክዕ ፍቕረይ መሲሉ ጸለሎ። ዘይትርሳዕ እታ ጨካን መዓልቲ ናይ ስንብታ ደፍቲ ደም ክዝዕግ ንታሕቲ። ዘከቲሉ ልስሉስ ኣካላታ ዘልሓጥ ኢላስ ካብ ሕቑፈይ ናብ ባይታ። እዚ ነዚኢታት ከምኡ ዛንታ ዘለዎ ማለት ዛንትኡ እቲ ሓቀኛ ዛንታ ዝኾነ ናይ ቅድምን ኣብ ድሕሪ ናጽነት እውን ሓንቲ ብጸይትና ምሳና ዝነበረት ሓንቲ ጎበዝ ዝነበረት ገለ ክሕጽረልኪ ከም ስርዓት ካልእ ነገር ዝነበረሲ በቃ ክትከይድ ኮላስ ከውሒ ትነድል ዘላ እያ ትመስል ሳን ጉብዝናኣን ገለ። ደሓር ኣብ ትምህርቲ ናይ ወታደራዊ ትምህርቲ እንዳተማሃርና እዚ ቅዲ ሕጻ ዶ ገለ ዶ ገለ ዶ በሃል ትምህርትታት ነይሩ። ካርታ ዶ ገለ ገለ ሕጂ ተማሂርና ምዝታእሽ ምስ ኮና፣ እሳ ከዓ ተማሂራሲ ንድፋዕ ምስ ከደት ኣብቲ ካልእ ቦታ ተወጊኣ ጠዋዋዕ ኢላ ገለ ገለ ኣብ ዶሚን ገለ መለን ገለ ኮይና። ድሕሪ ናጽነት ሕጂ ተጣይሳ። ተጣይሳ ደሃይ ኣበይ ከም ዘሎ ኣይፈልጥን ነይረ ኣነ። ኣይፈልጥን ነይረ። ነዚ ካሴተይ ክዝርግሕ ኢለ በዚ እንተሰነይ ገይረ ብባሮንቱ ከምዚ ብብሽኳ መፅሞ ኣብ ብሽኳ ሻሂን ቢራ ገልመል እንዳሸቀጠት ትጸንሓኒ። ሕጂ የለለኹዋን ኣነ። ምጽእ ምሰልኩ ሕጂ ብጣዕሚ ኢና ንፋቶ ነርና። ምጽእ ምሰልኩ ክትላ ተስያሲ። ውይ፣ ማንቲብል ሓወይ ገለ መለላ ሕቑፍ ኣቢላ ትስዕመኒ። ዋ፣ መን እያ እታ እዚኣ? ወላ ሓንቲ ተረዳእትንን። ዋ፣ ኣታ ገጊኻ እንዲኻ ትም ትብል፣ ገለ መለ ትብል። ዋ፣ መን ኢኻ ስኽ ገለ መለ? ዋይ፣ ወይ እኳ ኣቕሰነት እንዳልካ ንስ ረሲዕካዮ? ልበይ ነቲ ጓ ክትኮሲ ክትነፍር ቁሩብ ተሪፍዋ በቃ ሽዑ። ከም ስርዓት ተገታቲሩ ጨዋታታት እዚ ሰራውር ደመይሲ ከም ስርዓት ከምዚ ኢሉ ወፂኡ። ሕጂ ብሰንኪ ማህረምታ ናይ ኣብዶሚንን ናይ ገለመን ኣይትወልድ ገለመለታት ምስ ስንክልና ተባሳጭ በቃ። ሕጂ ኣበይ ምዃኑ ብንጹር ኣድራሻ ኣይፈለጥኩም ብሸዓ። ኣጋጣሚ ጉዕዞ ንምገሻይ ረኸብክዋ እታ ናይ ቃልሲ መሓዛ ኢለያ። ንሰላምታ ኢዳ ምስ ሰደደት ፍዝ ዝበልኩ ኮይኑ ሃንደበት ሓተትክዋ ክፈልጥ መንነት። ኣነ እየ ዝበልካ ንሽዑ ቅሰነት። ዝሓለፈ ዘኪረ እቲ ህይወት ሰዓረኒ ጀለምታ ንብዓት ኢለ ገይረላ ዘለኹ። እዚ ከዓኒ ኣብዚ ኩናት ናይ ወያነ ዝነበረ ግዜ ምስ ከይደ ኣብቲ ሽዑ እቲ 2000 ዓመተ ምህረት ዝረኸብኳ ብፀይትና ዕላል እዩ። እዚ ዛንታ ሓቀኛ ዛንታ እዩ ማለት እዩ። ካልእ ክልተ፣ ንዓፅቡ ገይረ ይፈልጣን እየ ነታ ኣፍቃሪቱ። እሱ ግን ኤክስቴንሽን መምሃርተይ ድሕሪ ናጽነት እዩ ነይሩ። እዚ ኣፍቃሪተይ ኢሉ ገለ ኣላሊኒ ብገጻ እያ ድፈልጣ ተላልዮም፣ ጽቡቕ ኣላልዮምኒ ማለት እዩ። ሕጂ ማዕረ ጉዳይ ድሕሪ ክንደይ ማለት እዩ? ገለ ዓመታት ተኣሽሙ ምስ ኮነ፣ ጉዳይ ሃገራዊ ኣገልግሎት ተጀሚሩ ስለ ዘሎ ሲ ንሕና ኣገልግሎት በጺሕና ንመጽእ ኢና ቅድሚ ምርዓውና ብሎ። ግቡእና ፈጺምና መጺእና ክንምርዖ ኢሎም ይኸዱ። እቲ ዙር ሕጂ ኣይዝክሮን፣ ግን እንተ ራብዓይ እንተ ገለ እዮም ከይዶም። ምስ ከዱ ጌና ከይተመልሱ እቲ ኲናት ይጅምር። እቲ ኣብ ከረን ምስ ከድኩ ኣብቲ ሕክምና ረኺበዮ፣ ምስ ረኸብክዎ እሱ እንደገና ናብ ዝመጽኣኒ በስመራ ማለት እዩ። ተራኺብና ከመይ ድዕዳሃይ የለን ናይ ኣፍቃሪተይ ይብለኒ። እዋ፣ እዋ። እንታይ ትብል ኣለኻ ብሎ። እዋ። ድሕሪ ክንደይ ከጣየቐላ ካብ ጉዳዮም ናይቲ ቀጻሊ ሓሳቦም ንኽኣትዉ ናብኡ ኸይድ ንሸነኽ ባድመ። ኣብኡ ኸይዱ ሓቲቱ፣ ሓቲቱ፣ ሓቲቱ ይስእን። ይስእን መልሲ። ሕጂ ንቕድሚኡ እንዳመፀ ሕጂ እሱ በቲ እሱ ዝዕለን እንድዩ ምስ እንስሳ፣ ምስቲ ኣብ ቅድሚኡ ዝረኸበ እንስሳን ገለመለን ብለይቲ ከይተረፈ እዩ ንሩባ ጋሽ መፅእ እሞ እታ ጋንታ እሳ ዝነበረት ኣብ ሩባ ጋሽ ትፀንሖ። ቁሩብ ከም ዘዕረፍት ድያ ማእቶት ድያ ገለ። ኣብኡ ፀንሓቶ ሕጂ ሓደ ደሓንኩ እውን ዝበለ እዩ ተኣሽሙ ፅቡቕ ዘይርድኦ ማለት እዩ ፀቢቑ። ከምዚ፣ ከምዚ፣ ከምዚ ዝነበረት ገለ መለስ ኣበይ ትህሉ ገለ ብሎ። ዋ፣ እታ ጅግና! እሳ ዳ ግደፎ እንተኒ ኣባ ድመ ትዕንድር፣ ትዕንድር፣ ትዕንድር መወዳእታ እታ ግባ ኣቢለን ኣገለ ኢሉ። ወዳ ይፅሉል ሕሙም ኮይኑ መፂኡ ማለት እዩ። እቲ ዛንታ ብኸምዚ ዝንገር ማለት እዩ። ኣነ ብኸምዚ ተኣሽሙ ክኾን። ሕጂ ጥቡቕ ኣይኮነን እቲ ዝምድናና፣ ግን ብሰንኪ እታ በታ ተኣሽሙ ሲ መመሊስና እቲ ደሓን ርክብ እንዳገበርና ከድና። ድሕሪኡ እታ ደርፊ ይውፃእ ማለት እዩ። በዚ ነዚ ኣገላልፃ እዚ እንታይ ኢለዮ? ደሓን ኩኒ ኢለያ። ክንፈላለ እውን እኮ ደስ ኣይበለንን ትብል ዘረባ ነይራቶ ናቱ። ደስ ኣይበለንን እኮ ክንፈላለ ከለና ከማን፣ እታ ናይ መጨረሽታ ትውዛዕ ኮለና እኮ ደስ ኣይበለን ገለ ይብል ስለ ዝነበረ፣ ሕጂ ደሓን ኩኒ ኢለያ ክፍለ፣ ንብዓት ዓይና ከም ቅጽበት ወረረ፣ ኣይኣመላን ቅድም ዘይነበረ፣ ገሪምንስ ልበይ ተሻቐለ። ተጠራጢረስ ደሚሙኒ፣ ደሃይ ጥዑም ልሳና ጠፊእኒ። ኣይከኣልኩን በይነይ ክጸሮ፣ ደሃይ ሃብ ሓንሳብ ንዕተሎ ኢሉ እዩ ዝኸይድ ዘሎ። ሕጂ እንስሳ መሮር ነጋዊት ጫካ፣ ተላ ምሳኹም ዕቑባ ሓቲታ ኢለ ከድምጽ ከስምዕ ብዓውታ፣ ኣይትረኽባን ኣርሒቓ እያ ከይዳ ኣብ ናይ ጀጋኑ ቦታ፣ ይምልስ እቲ ቦታ። ከምኡ ኢሉ ምልሰሉ። ናይ ብሓቂ ከምኡ ዝምልሰሉ ነይሩ። እቲ ወዲ ምስ ነገሮ። ከምኡ እንዳለ እዩ ዝመጽእ እቲ ወዲ ማለት እዩ። ካብ ንፈላለ ዜረ ክደልያ ንሰብ ሓቲተ ብመልክዕ ምስሊ ቅርጻ። እወ ውዒላ ነይራ ትጋልብ፣ ተወዲ ዝበሎ መወዳእታ። ኣብ ባድመ ኣብቲ ርስን ግጥም ርእየያ ብጥምጥም ኢልዎ። ሽዑ መወዳእታ እሱ ኣብኡ ከም ተሰውአ ስለ ዘረጋገጸ፣ ሽዑ ኣብ ባድመ ኣብቲ ሰጣሕ ጎልጎል ሓወልቲ ኣሎ ታሪኻ ዝነግር። ጽራር ደማ ርትዒ ዘነጸሮ ቀጢን ዘንጊ ሓቂ ዝተተኽሎ ኢለ ገይረ ኣለኹ እዚ። ስለዚ ኣብ መጻስ ነዚአን ኣብ ሓንቲ ካሴት ክንጽበየና፣ ዓወት ከኣ ንምነ። ብኸምኡ እየ ድኸዶ፣ ብኸምኡ እየ ድኸዶ። ሕጂ እንታይ ኣይፈቱን እዩ መሲልክ፣ እዚ ሃጠው ቀጠው ኣደራርፋ ኣይክእሎን እየ። ዋላ ዘበኑ መጺኡ ከምኡ እንተኾነ፣ ምኽንያቱ ዛንታታት ክህልዎ ኣለዎ ዋሕዚ። ቀጻሊ ሲ ንኣብነት ትጋገይስ 86 ገለ ኣቢለ ተቐንዲ እቲ ጽቡቕ ታሽሞ። ስጋብ ሕጂ ግን ዋላ ባዕሉ ናጎ ደርፎ እዮም ናይት። ተመስገን ያሬድ ክደግማ ብል ነይሩ፣ ናጎ ከምኡ ብል ነይሩ። ስለዚ እንታይ ማለት እየ መሲልኪ? እንድሕር ህይወት ዘለዎ ኮይኑ፣ ከምቲ ኩሉ ግዜ ዝብሎ ኣነ፣ ግጥሚ ይንቀሳቐስ እዩ፣ ይርኢ እዩ፣ ይሽትት እዩ፣ ይድህስስ እዩ። ኩሉ ይንቀሳቐስ፣ ገለ ኩሉ እዩ። ስለዚ ህይወት ኣለዎ። ስለዚ ህይወት ዘለዎ እንድሕር ተሰሪሑ ዋላ ሓንቲ ጸገም የለን። ኣብ መወዳእታ በላ ብበዓላት ኣብ 20 ሰነ ክኸውን ይኽእል፣ ኣብ መዓልቲ ናጽነት ከምኡውን ኣብ 8 መጋቢት ብፍሉይ ከተበርክቶ ትደሊ ብሞያኻ እንታይ እዩ? ክሳብ ሕጂ ኸ ኣበርኪትካዮ ዘለኻ? ሕጂ እቲ ዘበርኮትኮ ከምዚ ዝበልኩ ብዙሕ እንድዩ ማለትሲ፣ ኣብ ናይ 20 ሰነ ብዙሕ እዋን መጺኡ፣ ኣብ ናይ 8 መጋቢት መጽእ፣ ትማል ትማል ኣብዚ ናይ 20 ሰነ ጥራይ ኣብ ክልተ ቦታ፣ ኣብቲ ሓደ ብደርፊ፣ ኣብቲ ሓደ ብትረኻ፣ ኣብቲ ሓደ ብግጥሚ፣ ብኩሉ ተኣሽሙ ትኾን። ሕጂ ኣነ ናብ ጥበብ እየ ድጎይ። ጥበብ ከኣ ደድሕረይ ከኣኒ፣ ኣነ ከኣ ተመስገን ከኣ ጾመይ ሓዲረ ኣይፈልጥን እየ። እንታይ ማለት እየ? ደድሕሪ ስራሕ እንድሕር ጎይኻ፣ ሰልዲ ደድሕሬኻ እዩ ድጎይ ድመጻካ። ሰልዲ ደድሕሬኻ እዩ ድጎየካ። ደድሕሪ ገንዘብ ተጎይኻ ግን፣ ሓደ መዓልቲ ድንክል ተይልካ፣ ኣይተርክቦን ኢኻ። ይኸይድ። ትም ኢሉ ቅድሜኻ እዩ ድሃድም እቲ ሰልዲ። ናብ ሰልዲ ኢልካ ክትጎይ ይብልካን። ንስራሕ ኢልካ እሞ ጉየ፣ ሰልዲ ደድሕሬኻ ክስዕበካ እዩ። ንገንዘብ ኢልካ ኣይትጉየ። ክትወፍር ከለኻ ሰልዲ ከእቱ ኢልካ ኣይትፈር። ስራሕ ክሰርሕ ኢልካ ውፈር። ስራሕ ክሰርሕ ምስ ወፈርካ ሰልዲ ደድሕሬኻ ክወፍር እዩ። ንገንዘብ ኢልካ ተወፊርካ ግን ገንዘብ ሃዲሙ ክጸንሓካ እዩ። ቅድሜኻ ክኸይድ እዩ። ስለዚ ኣይተርክቦን ኢኻ። ስለዚ እቲ ንጥበብ ኢልና ንስራሕ እምበሪ፣ ኣነ ደኣ ኣብ ሙሉኡ፣ ኣብ ከምዚ ዝበልኩ ተኣሽሙ ክሳተፍ ይኽእል፣ ኣብ ግጥሚ ክሳተፍ ይኽእል፣ ኣብ ዝኾነ ዓይነት ናይቲ ስነ ጥበብ፣ ምኽንያቱ ላሕ ኢልናሉ ኢና። ልክዕ ክንድቲ ምግዳልና፣ ልክዕ ማዕረ እቲ ምግዳልና፣ ማዕሪኡ ኣብ ስነ ጥበብ ላሕ ኢልና ኢና። ኣርባዓን ገለን ዓመት ገይረ ኣለኹ ኣነ ብስነ ጥበብ። ካብኡ ትሒዝናስ ኣየቋረጽናን። ማእቶት ሃሉ፣ ኲናት ሃሉ፣ ዋላ ኣብዚ ሕጂ ከምዚ ዝብለኪ፣ ለይቲ ሙሉእ መዓልቲ ኣብ ኦፊስ ስራሕ ውዒለ፣ ኣብ ፊቸላቦሮ ስራሕ ውዒለ መጺአ ኣብ ስነ ጥበብ ሰርሕ፣ በቃ። ስለዚ ከምኡ እዩ እቲ ጉዕዞ ንብለኩ። ወደሓንኩም። ማበል የቐኒልና ስለ እዚ ኩሉ ዘዕለልካና። ኣብ መወዳእታ ክትብሎ ትደሊ ወይ ተመሓላልፎ ትደሊ መልእኽቲ ተዘይሉ? እንታይ እሞ ዋላ ሓንቲ እቲ ክብሎ ዝጸናሕኩዎ ኣብ ውሽጢ እዚ መሳርዕ ወይ ድማ ኣብዚ ውሽጢ እዚ ትልተላ ናይዚ ክንዛረቦ ዝጸናሕና ስለ ዝኣቱሲ የቐኒልና ጥራይ እየ ዝብለኩም ኣነ ኸኣ። ክቡራትን ክቡራንን ተኸታተልቲ ኤሪትሪያን ሜድያ ኔትወርክ፣ ክሳብ ፍጻሜ ዕላልና ምሳና ጸኒሕኩም ክትኮኑ ተስፋ ንገብር። ኣብዚ ዝቐነየ ንኣርባዕተ ክፋል ዝኸደ ዕላል ምስ ተጋዳላይ ፍረዝጊ ኣርኣያ ኣብዚ ክንዛዝም ኢና። ዘለኩም ርእይቶ፣ ነቐፌታ፣ ከምኡውን ክውሰኽ ይኽእል እዩ ትብልዎ ሓሳባት ክንቅበለኩም ድልዋት ኣለና። ኣብ ዝመጽእ ብኻልእ ጋሻ ኢና ክንራኸብ። ክሳዕ ሽዑ ሰላም።